ጾም አበይ ተጀሚሩ? ለ ኣብ ገነት ንስኻ ኣብ ኣቦና ኣዳም እዩ። ክንደይ ዓይነት ጾም ኣለዉ? ሐ ክልተ ንሳቶም ድማ ናይ ኣዋጅን ናይ ግልን ጾምን ይበሃሉ። ናይ ኣዋጅ ጾም ማለት እንታይ ማለት እዩ? ናይ ኣዋጅ ጾም ማለት ብመንገዲ ቤተክርስትያን ዝእወጅ ኮይኑ ኩሉ ህዝበ ክርስቲያን ዝጾሞ ጾም እዩ። ናይ ግሊ ጾም ማለት እንታይ ማለት እዩ? ናይ ግሊ ጾም ማለት ሓደ ክርስቲያን ብግሉ ዝጾሞ ወይ ድማ ብመንገዲ ኣብ ነፍሱ ዝወሃቦ ጾም ማለት እዩ። እዚ ሕጂ ንጾማ ዘለና ጾም እንታይ ትበሃል? ለ ዓብይ ጾም ወይ ድማ ጾም 40 ትበሃል። ጎይታናን መድሓኒናን ኢየሱስ ክርስቶስ ዝጾመሉ ቦታ እንታይ ይበሃል? ሀ ገዳመ ቆሮንጦስ። ጎይታናን መድሓኒናን ኢየሱስ ክርስቶስ ኣብ ገዳመ ቆሮንጦስ ንክንደይ መዓልቲ ጸይሙ? ሐ ን40 መዓልትን 40 ሌሊትን። ጎይታናን መድሓኒናን ኢየሱስ ክርስቶስ ክንደይ ኣርእስተ ሃጣውእ ተፈቲኑ? ሐ 3 ንሳተን ድማ ትስዕቲ፣ ትዕቢት፣ ፍቅሪ ገንዘብ።